ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ ፈነወ ኤር ቲቪ፣ ከመይ ተምስዩ? ልክዕ ሰዓት 9 ኣኺሉ ንሎሚ ሓሙስ 22 ጥቅምቲ ዝተዳለወ ዜናታት ሒዘልኩም ቀሪበ ኣለኹ። ክሳብ ፍጻመ ንምክትታልኩም ብኽብሪ ዝዕድምን ምሳኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍለም። ኣብ መወሸቢ ማእከላት ዞባ ጋሽ ባርካ ኣብ ዝተገብረ ምርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኮለጅ ስነ ፍልጠት ማይ ነፍሒ 280 ተምሃሮ ብዲግሪን ዲፕሎማን ኣመሪቑ። ኣብ ዞባ ጋሽ ባርካ ንዞባ ላዕላይ ጋሽ ሰለስተ ሓደስቲ ኣብያተ ትምህርቲ ይህነጻ ኣለዋ። ኣብ ዜናታት ወጻኢ፣ ኤውሮጳዊ ሕብረትን ብሪጣንያን ንመስርሕ ምውጻእ ብሪጣንያ ዝምልከት ርክብ የካይዱ ኣለዉ። ኢራን ፈተነ ጸረ ሚሳይል ከተካይድ ከም ትኽእል ተገሊጹ። ኣብ ስጳኛ መጠን መልከፍቲ ኮሮና ቫይረስ ናብ ልዕሊ 1 ሚልዮን ዓሪጉ። ዝርዝር ዜና፣ ፈለማ ሓበሬታ ካብ ሚኒስትሪ ጥዕና። ኣብ ዞባ ጋሽ ባርካ ኣብ ዝርከብ መወሸቢ ማእከላት ሎሚ 22 ጥቅምቲ ብዝተገብረ ናይ ላቦራቶሪ ምርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ዜጋታት ክልተ ኣብ መወሸቢ ማእከል ኣዲባራ፣ ክልተ ኣብ መወሸቢ ማእከል ግርማይካ፣ ሓደ ድማ ኣብ መወሸቢ ማእከል ኦም ሓጀር ተዓቒቦም ዝጸንሑ እዮም። ብምልኦም ድማ ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳንን ኢትዮጵያን ዝተመልሱ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺቦም ኣብ ሆስፒታላት ዞባ ጋሽ ባርካ ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 457 በጺሑ ኣሎ። 391 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ዝተፋነዉ ክኾኑ እንከለዉ፣ 66 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 22 ጥቅምቲ 2020። ናብ ካልእ ዜና ምስ ንሰግር፣ ኮሌጅ ስነ ፍልጠት ማይ ነፍሒ ሎሚ 22 ጥቅምቲ 280 ተምሃሮ ብዲግሪን ዲፕሎማን ኣመሪቑ። ጋዜጠኛ ዳናይቱ ገብረህይወት ዘዳለወቶ ጸብጻብ ይስዕብ። መንግስቲ ኤርትራ ኣብ ትምህርቲ ዝገብሮ ወፍሪ ሓደ ካብቶም ቀዳምነት ናይ ቀዳምነታቱ ኮይኑ፣ ከም ውጽኢቱ ድማ ቁጽሪ ናይቶም ብዝተፈላለየ ዓውድታት ተመሪቖም ኣብ ዝተፈላለየ ስራሓት ዝሳተፉ ዘለዉ መንእሰያት ካብ ዓመት ናብ ዓመት ክውስኽ ዝረአ። እዚ ድማ ቁጽራዊ ቅማረ ጥራሕ ዘይኮነስ ብግብሪ ኣብ ልምዓታዊ መደባት ሃገር ዝተንጸባረቐ እዩ። ኮሌጅ ስነ ፍልጠት ማይ ነፍሒ ብምኽንያት ቅጥዕታት ምክልኻል ኮቪድ-19 ነቲ ዓመት መጸ ዝካየድ ወግዓዊ ጽምብል ብምውንዛፍ፣ ሎሚ 22 ጥቅምቲ ኣብ ዘካየዶ ስነ ስርዓት፣ 219 ብዲግሪ፣ 61 ድማ ብዲፕሎማ፣ ብጠቕላላ 280 ተምሃሮ ኣመሪቑ። ምሩቓት ብዓውድታት ስነ ህይወት፣ ስነ ቅመም፣ ስነ ፍልጠት ኮምፒውተር፣ ትግባረ ኮምፒውተር፣ ስነ ምድሪ፣ ስነ ፍልጠት መጻሕፍትን ሓበሬታን፣ ስነ ፍልጠት መዛግብትን ስነዳን፣ ስነ ፍልጠት ባሕርን ሃብቲ ዓሳን፣ ምሕደራ ሃብቲ ዓሳ፣ ስነ ሕሳብ፣ ፊዚክስን ስታትስቲክስን ትምህርቶም ዝዛዘሙ እዮም። ዲን ናይቲ ኮሌጅ ፕሮፌሰር ገብረይ ኣስገዶም ኣብ ዘስምዖ ቃል፣ ሓደ ካብ ዕላማታት ጽላት ትምህርቲ ኤርትራ ርእሰ ምርኮሳ ዝሰረቱ ፍልጠትን ክእለትን ዝዓጠቐ ዜጋ ምፍራይ ከም ዝኾነ፣ ነዚ ንምትግባር ድማ ኣብ ኮሌጃት ሃገርና ገዚፍ ወጻኢ ይግበር ከም ዘሎ ብምጥቃስ፣ ምሩቓት ጠለባት ሕብረተሰቦም ኣብ ምምላእ እጃሞም ከበርክቱ ኣዘኻኺሩ። እዛ ናይ ዓወት መዓልትኹም ውጽኢት ናይ 4 ዓመት ጻዕርኹም እያ። ኣልዒልኩም ብምርኣይን በቲ መዓልታዊ ዘጓንፈኩም ዕንቅፋታትን ካይተሰናኸልኩም ስለ ዝተጓዓዝኩም ክውን ክትከውን ክኢላ እያ። ከምቲ ኣጀማምራኹም ድማ ውፉያት ኮንኩም ክሳብ መወዳእታ ህይወትኩም ብዙሕ ዓወታት ከም ትጎናጸፉ ኣይጠራጠርን። ድሕሪ ምራቕኹም ድማ ምስዚ ኮሌጅ ጽቡቕ ድምዝና ከም ትገብሩን ኣብ ምዕባሉን ምሕያሉን ከም ትሰርሑ ይኣምን። ፕሮፌሰር ገብረይ ኣስገዶም ብተወሳኺ፣ ኮሌጅ ስነ ፍልጠት ማይ ነፍሒ ምስ ዝተፈላለያ ሚኒስትርታትን ትካላትን ሽርክነት ብምምስራት፣ ኣብ ርእሲ ዘካየዶም ሰፋሕቲ ናይ ምርምር ስርሓት፣ ስርዓተ ትምህርቲ ምስ መደባት ምዕባለን ልምዓትን ንኽሳነ ብዙሕ ጻዕርታት ከም ዘካይድ ብዝርዝር ሓቢሩ። ኮሌጅና ምስ ናይ ልምዓት ትካላት ሃገርና ብቐረባ ተዋሂዱ ክሰርሕ እንከሎ፣ ብዛዕባ ጠለባት ትካላት ሃገርና ዝሓሸ ኣፍልጦ ስለ ዝህልዎ፣ ስርዓት ትምህርቲ ንምዕባልን ንልምዓትን ዝጥዕም ኮይኑ ከም ዝዳሎ ክንገብር የኽእለና። ከምኡውን ትምህርቲ ማዕረ ማዕረ ምስ ልምዓትን ምዕባለን ሃገርና ከም ዝስጉም ንምግባር ይሕግዝ። እዚ ሓሳብ እዚ መሰረታዊ ስለ ዝኾነ፣ ንመጻኢውን ክንደፍኣሉ ምዃንና ከረጋግጽ እፈቱ። ኮሌጅ ስነ ፍልጠት ማይ ነፍሒ፣ መንግስቲ ኤርትራ ናይ ትምህርቲ ዕድላት ንምዕባይን ንምስፋሕን ብዝሓንጸጾ መደብ መሰረት፣ ኣብ 2004 ኣብ ትሕቲ ጽላል ኢንስቲትዩት ቴክኖሎጂ ኤርትራ ስርሑ ዝጀመረ ኮይኑ፣ ካብ 2008 ኣትሒዙ 3335 ተምሃሮ ኣመሪቑ ኣሎ። ኮሌጅ ስነ ፍልጠትን ማይ ነፍሒ ንመበል 13 ግዜአን ከካይድኦ ወጢነንኦ ንዝነበራ መመረቕታ፣ ብሰንኪ ስግኣት ኮቪድ-19 ተምሃሮአን ኣኣብ ዘለውኦ ከመርቓ በቒዐን ኣለዋ። ነዞም ኣብዚ ግዜ እዚ ብዝተፈላለየ ዓውድታትን ብዝተፈላለየ ማዕርግን ትምህርቶም ዝዛዘሙ ተምሃሮ፣ ፍልጠቶም ናብ ግብሪ ብምትርጓም ኣብ ልምዓታዊ ትልምታት ኤርትራ ኢዶም ኣብ ዝጽንብርሉ ደረጃ በጺሖም ይርከቡ። ብወገንና ዓወት ንምነየሎም። ዳናይት ገብረሂወት ካብ ኮሌጅ ስነ ፍልጠት ማይ ነፍሒ። ነመስግነኪ ጋዜጠኛ ዳናይት ገብረሂወት። ዝኸበርኩም ተኸታተልቲ፣ ነዚ ስነ ስርዓት መመረቕታ ዝምልከት ስፍሕ ዝበለ ጸብጻብ ድሕሪ ዜና ክቐርብ ምዃኑ ንሕብር። ናብ ካልእ ዜና ንሰግር ኣሎና። ኣብ ዞባ ጋሽ ባርካ ንኡስ ዞባ ላዕላይ ጋሽ ሰለስተ ሓደስቲ ናይ መባእታ ኣብያተ ትምህርቲ ይህነጻ ኣለዋ። እዘን ኣብ ምምሕዳራት ከባቢ ደበሮ፣ ሓሰን ዶባን ብሌናዮን ዝህነጻ ዘለዋ ኣብያተ ትምህርቲ፣ ዝርግሐ ኣብያተ ትምህርቲ ብምስፋሕ፣ ዜጋታት ኣብ ቀረብኦም መሰረታዊ ኣገልግሎት ትምህርቲ ዝረኽብሉ ባይታ ንምፍጣር ብዝወጸ መደብ ዝሰላሰላ ዘለዋ ኮይነን፣ መስርሕ ህንጸተን ኣብ ደረጃ ምዝዛም ከም ዝበጽሐ ተሓቢሩ። እተን ኣብያተ ትምህርቲ ነፍሲ ወከፈን ኣርባዕተ መምሃሪ ክፍልታትን ሓደ ቤት ጽሕፈትን ከም ዘጠቓልላ ኣካያዲ ስራሕ ምምሕዳር ንኡስ ዞባ ላዕላይ ጋሽ ኣቶ ገብረመድህን ኪዳነ ገሊጹ። ኣብቲ ንኡስ ዞባ ካብ መባእታ ክሳብ ካልኣይ ደረጃ 45 ኣብያተ ትምህርቲ ኣብ ንጡፍ ኣገልግሎት ይርከባ። ኣብ ምምሕዳር ከባቢ ፍሸይ ምራራ ንኡስ ዞባ ጊንዳዕ ቡንን ጌሶን ዘልምዑ ኣብነታውያን ሓረስቶት ጸጋታት ማይን መሬትን ናይቲ ከባቢ ተጠቒሞም ምህርቶም ከዕብዩ ይነጥፉ ከም ዘለዉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ከባቢኦም ጠሊ ዘለዎ ጥራይ ዘይኮነ፣ ምስ ክራማት ከበሳን ባሕርን ዝናብ ስለ ዝረክብ፣ ኣትክልቶም ዓመት ምሉእ ብዘይ ስክፍታ ከም ዘስትዮ ሓቢሮም። ኣብ ጀራዲኖም ዝርከብ ብርክት ዝበለ ኣትክልቲ ቡን ኣብ ደረጃ ምፍራይ በጺሑ ከም ዘሎ ዝጠቐሱ ወሃብቲ ርእይቶ፣ ማዕረ ማዕሪኡ ፍረታትን ኣሕምልትን ከም ዘልምዑ ጽቡቕ ተስፋ ረኺቦምሉ ከም ዘለዉ እውን ኣብሪሆም። ዘካይድዎ ዘለዉ ልምዓት ጀራዲንን ምስባሕ ጥሪትን ቀዋሚ መንብሮ ንኽህልዎም ኣተባቢዕዎም ከም ዘሎ ብምሕባር ድማ፣ ምክትታልን ደገፍ ክኢላታት ሕርሻ ከይፍለዮም ተማሕጺኖም። ማሕበር ተራድኦ ናይ ጸባ ከብቲ ዞባ ማእከል ምህርቱ ንምዕባይ ይሰርሕ ኣሎ። ወኪል ኤሪና ናዝሬት በይን ንዘዳለቶ ዜናዊ ጸብጻብ ያሲን ሳልሕ ከቕርቦ እዩ። ማሕበር ተራድኦ ናይ ጸባ ከብቲ ዞባ ማእከል ቀረብ ጸባን ውጽኢቱን ብምዕባይ ጠለብ ዕዳጋ ንምምላእ ይሰርሕ ከም ዘሎ ኣካያዲ ስራሕ እቲ ማሕበር ኣቶ ኣብርሃም ገብረክርስቶስ ሓቢሩ። ማሕበር ኣብዚ እዋን ልዕሊ 250 ኣባላት ከም ዘለዎ ዝጠቐሰ ኣቶ ኣብርሃም፣ መዓልታዊ ናብ ፋብሪካ ጸባ ኣስመራ ዝለኣኽ ዘሎ ኣስታት 20,000 ሊትሮ ጸባ ክብ ንምባል ብዕቱብ ዝስራሓሉ ዘሎ መደብ ከም ዝኾነ ገሊጹ። ሚኒስትሪ ሕርሻ ኣብ ምክትታል ጥዕና ጥሪት፣ ስልጠናን ዘመናዊ ምድቓል ጥሪትን ቀጻሊ ደገፍ ከም ዝገብረሎም ዝሓበረ ኣቶ ኣብርሃም፣ እዚ ድማ ምህርቲ ብመጠንን ዓይነትን ክብ ንምባል ኣብ ዝካየድ ጻዕሪ ሓጋዚ ተራ ከም ዘለዎ ኣረዲኡ። ኣብ ሚኒስትሪ ሕርሻ ክኢላ ምድቓልን ሓኪም እንስሳን ኣቶ መሓሪ ተወልደ ብግድኡ፣ ክታበት ጸረ ተመሓላለፍቲ ሕማማት ብሓፈሻ፣ ብሩሴላን ኣናሶን ድማ ብፍላይ ብቐጻልነት ከም ዝወሃብ ብምሕባር፣ ሓረስቶት ኣብ ምሕላው ጽሬት ከባቢኦም ብንቕሓት ክሳተፉ ተላብዩ። ምስ ዜናዊ መሰናዶ ኤሪ ቲቪ ኢኹም ዘለኹም ክቡራት ተኸታተልቲ። ድሕሪ እዛ ሓጻር መሰጋገሪ ሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ እዕድም። ከመይ ጸኒሕኩም ክቡራት ተዓዘብቲ? ዜናታትና ቀጸለ። ዜና ወጻኢ። ፍልልያቶም ከጽብቡ ዘይከኣሉ ኤውሮጳዊ ሕብረትን ብሪጣንያን ንመስርሕ ምውጻእ ብሪጣንያ ዝምልከት ናይ ኣርባዕተ መዓልታት ርክብ ከም ዝጀመሩ ተገሊጹ። እዚ ኣብ ከተማ ለንደን ዝካየድ ዘሎን ክሳብ 25 ጥቅምቲ ዝቕጽልን ርክብ ላዕለዎት ሰብ መዚ፣ መቐጸልታ ናይቲ ኣብ መንጎ ክልቲኦም ወገናት ንግዳዊ ስምምዕ ንምኽታም ክካየድ ዝጸንሐ ዲፕሎማስያዊ ጻዕርታት እዩ። ዝሓለፈ ሰሙን ዝተኻየደ ተመሳሳሊ ርክብ ብዘይ ፍረ ድሕሪ ምብታኑ፣ ቀዳማይ ሚኒስተር ብሪጣንያ ቦሪስ ጆንሰን ሃገሩ ብዘይ ንግዳዊ ስምምዕ ካብ ኤውሮጳዊ ሕብረት ንምውጻእ ክትዳሎ ከም ዘለዋ እዩ ኣፍሊጡ። ንመግለጺ ቀዳማይ ሚኒስተር ጆንሰን ዝተቓወመ ኤውሮጳዊ ሕብረት ግና ክሳብ መወዳእታ ክጽዕር ምዃኑ እዩ ገሊጹ ዘሎ። ኣብ መንጎኦም ተፈጢሩ ብሰንኪ ዘሎ ገፊሕ ፍልልይ ተሪፈን ኣብ ዘለዋ ክልተ ኣዋርሕ ናይዚ ዓመት ንግዳዊ ስምምዕ ክኽተም ዘሎ ተኽእሎ ጸቢብ ምዃኑ ክኢላታት ይእምቱ። በዚ ድማ ብሪጣንያ ብዘይ ንግዳዊ ስምምዕ ካብቲ ሕብረት ክትወጽእ ከም እትኽእል ነቲ ኩነታት ብቐረባ ዝከታተሉ ወገናት ይሕብሩ። ብሪጣንያ ክሳብ መወዳእታ 2020 ምስቲ ሕብረት ክትጸንሕ ናይ መሰጋገሪ ግዜ ተዋሂብዋ ከም ዘሎ ይፍለጥ። መስርሕ ምውጻእ ብሪጣንያ ብዙሕ ጻዕርን ነዊሕ ግዜን ክወስድ ከም ዝኽእል ክግለጽ ጸኒሑ እዩ። ትማሊ 21 ጥቅምቲ ዓመታዊ ወተሃደራዊ ልምምድ ዝጀመረት ኢራን ፈተነ ጸረ ሚሳይል ከተካይድ ከም እትኽእል ይግለጽ ኣሎ። ኣብዚ ንመዓልታት ከም ዝቕጽል ዝተሓበረ ልምምድ ዝተራቐቐ ሚሳይላት፣ ጸረ ሚሳይላት፣ ሰብ ኣልቦ ነፈርትን ካልእ ኣጽዋርን ቀሪቡ ከም ዘሎ ማዕከናት ዜና ኣቃሊሐን። ኢራን ነዚ ገዚፍ ልምምድ ተካይድ ዘላ ንኣስታት 13 ዓመታት ኣብ ልዕሊኣ ጸኒዑ ዝጸንሐ ናይ ኣጽዋር እገዳ ብ18 ጥቅምቲ ከም ዘብቅዐ ብወግዒ ድሕሪ ምሕባራ እዩ። ሚኒስትሪ ጉዳያት ወጻኢ ኢራን ሃገሩ ወተሃደራዊ ዓቕማ ንምጉልባት ሸመተን መሸጣን ኣጽዋር ከተካይድ ምዃና ገሊጹ እዩ። ይኹን እምበር እቲ እገዳ ክናዋሕ ዝኣወጀት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ጸኒሓ ኣላ። ኩሉ መዳያዊ ዘይምቅዳው ኣሜሪካን ኢራንን ብፍላይ ካብ ዝሓለፈ ዓመት እናኸረረ ከም ዝመጸ ጸብጻባት ይጠቕሱ። ስጳኛ ልዕሊ 1 ሚልዮን መልከፍቲ ኮሮና ቫይረስ ዝተመዝገበላ ቀዳመይቲ ኣባል ኤውሮጳዊ ሕብረት ከም ዝኾነት ጸብጻባት ጥዕና ሓቢሮም። ብመሰረት እቶም ጸብጻባት ኣብታ ሃገር መጠን መልከፍቲ ኮሮና ቫይረስ ብፍላይ ካብ ዝሓለፈ ሽዱሽተ ሳምንታት ብናህሪ ክዛይድ ከም ዝጸንሐ ተፈሊጡ። ኣብታ ሃገር ኣብ ዝሓለፈ 24 ሰዓታት ኣስታት 17,000 ሓድሽ መልከፍቲ ከም ተመዝገበ ዝሕብሩ እቶም ጸብጻባት፣ በቲ ቫይረስ ተለኺፎም ህይወቶም ናይ ዝሰኣኑ ጠቕላላ ቁጽሪ ድማ ልዕሊ 34,000 ከም ዝበጽሐ ኣረዲኦም። መንግስቲ ስጳኛ ነቲ ለበዳ ንምቁጽጻር ኣብ ዝተፈላለየ ከተማታት ማሕበረ ቁጠባዊ እገዳታት ኣዊጁ እኳ እንተሎ፣ ናህሪ መልከፍቲ ክጎድል ከም ዘይተራእየ ተሓቢሩ። ሓያሎ ሃገራት ኤውሮጳ ኣጋጢሞን ብዘሎ ካልኣይ ማዕበል መልከፍቲ ኮሮና ቫይረስ ወሲደንኦ ዝጸንሓ እገዳታት ናይ ምፍዃስ ስጉምቲ ዳግማይ የጽንዖ ከም ዘለዋ ይፍለጥ። ኣብ ኤውሮጳ ኣስታት 7.6 ሚልዮን ሰባት ብኮሮና ቫይረስ ክልከፉ እንከለዉ፣ ልዕሊ 240,000 ድማ ከም ዝሞቱ ጸብጻባት ጥዕና የነጽሩ። ብደረጃ ዓለም በቲ ቫይረስ ናይ ዝተለኽፉ ሰባት ቁጽሪ ኣስታት 41.6 ሚልዮን፣ ናይ ዝሞቱ ድማ ልዕሊ 1.1 ሚልዮን በጺሑ ኣሎ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ ዘመስግን። ምስ ተረፉ መደባት ኤሪ ቲቪ ሓድገኩም ብወገነይ። ሰላም።